ክብሪን ምስጋናን ንዝለዓለ ፈጣሪ ኣብ ቅድሚ መንበሩ ቃል ኪዳን ነባሪ ብጸሎት ተባሪኾ ናይ ሰማይ ፍቕሪ ሕጂ ጀሚርናዮ ናይ ዘለዓለም ናብራና ኣብ ማእከል መቕደስ ብካህናት ተኸቢብና ጻዕዳ ክዳን ተጐልቢብና ካልና ስንንና ርግቢት ሰላም ወሪዳ ኣብ ልዕልና በረኸት ወሪዱና ሕጉስ ኮይኑ መንፈስ ልብና ኢድን ኢድ ተታሒዝና ንመጻኢ ክንጥብቕ ብሓጐስ ክንጀምሮ ናይ ሓዳርና ሰረት ፍቕርና ይመክር ከም ናይ ወይኒ ዘለላ ባርኸሉና መላ ቤተሰበን ኣዕሩኽን በብተራ ቅዱስ ስምሪት እዩ ናይ ኣምላኽ ውጥን ካብ ሎሚ ምድሓር ሓደይና ሕይወትና ብፍቕሪ ክንነብር ብሓጎስ ብደስታ ክብሪ ንዓፋ ይኹን ናይ ፍቕሪ ጐይታ ባህላዊ ሽላንኩም ጽባቐ ሃገርና ክዳንኩም መለኮታዊ ክብርና ሎሚ ጀሚርኩም ሓባራዊ ጉዕዞ ኣምላኽ ብተግቡ ንኹሉ ይተሓወሶ በረታ ብርሃምን ሳራኒ ሓብኩም ኩሉ ዘመንኩም ብሓጎስ ይባርኽኩም ኣሜን በሉ ኩልኹም ተመረቕቲ ምስ ቤተሰብ ንዘለዓለም ይጽናዕ እቲ ናይ ሎሚ መብጽሓኩም ለሃና በላ ለሃና ንመርዓት ለሃና በላ ለሃና ንመርዓቲ ከም ወርቂ ተኸሊጥኩም ኣብቲ ዓብዪ ቤተ ክርስቲያን ተግሁ የውርደልኩም እቲ ልዑል መዳኔ So much for being here with us on this special day. Your presence and your support mean the world to both of us, and we are truly grateful. To love and cherish each other through all the days of your lives. I do. May this union be blessed with peace,